ኦኬ፣ እምበኣርከስ ንሕጂ ከዓ መቐፀልታ ናይታ ሕግታት ግሲ ክንርኢ ንፀናሕና እየን ኣብ ላዕሊ። መቐፀልታ ናቱ እዩ። ብዛዕባ ሕግታት ግሲ ኣቐዲምና ኣርባዕተ ሕግታት ርኢና ፀኒሕና። ሕጂ ከዓ ከም ሓምሻይ፣ ሻድሻይ፣ ሻውዓይ እንዳበልና ክንከይድ ኢና። ከም ቀዳመይቲ ሒዝናያ ዘለና ናይ ኣብዛ ለሰን እዚኣ፣ if there are two nouns which are synonymous within a sentence, it should be followed with a singular verb. For example, his power and might is huge. ኦኬ፣ እንታይ እያ ትብለና ዘላ ኣብዛ ኣብነት እዚኣ፣ ኣብዛ ሕጊ እዚኣ? ክልተ ናውን ወይም ከዓ ሳይኖሞስ፣ ክልተ ናውን ኣብ ሓደ ሙሉእ ሓሳብ ደሊና ኩሉ ግዜ ሳይኖሞስ ኢልና ንፅውዖ። ክልተ ማለት ሳይኖሚስ ክልተ። ሳይኖሞስ ኣብ ሓደ ሰንተንስ ክልተ ናውን እንድሕር ደኣ ሃሊና፣ እቲ ቀፂሉ ዝመፅእ ግሲ ናትና ወይ እውን እቲ ዝመፅእ ቨርብ ናትና ሲንጉላር ክኸውን ኣለዎ ኩሉ ግዜ ኣብ እንግሊሽ ማለት እዩ። ንኣብነት ኣለና፣ his power and might is huge ንብል ኣለና። ሓይሊ ምናልባት ኣብዚኣ ሕጂ ብዛዕባ እንታይ ኢና ንጥቀም ዘለና? ሂስ ሳልሳይ ኣካል ወሲድና ኣለና። ፓወር ኤንድ ከም መላገቢ ኢና ተጠቂምና ዘለና። ማይት፣ ሕጂ power and might are the two nouns። ክልቲኤን ናውን እየን እዚኤን። እዚኤን ክልቲኤን ናውን እየን። ስለዚ እንታይ ተጠቂምና ኣለና? ኣብ ናትና ግሲ ሂጅ ዓብይ ተጠቂምና ኣለና ማለት እዩ። ኦኬ፣ ከም ካልኣይቲ ኣብነት ንሪኣ። ከም ካልኣይቲ ኣብነት ንሪኣ፣ ኩሉ ግዜ እንድሕር ደኣ ናትና ስም ድርብ ተኾይኑ ኩሉ ግዜ ድርብ ግሲ ይወስድ። Plural nouns on their own will use a plural verb. For example, his shoes are too big. እንታይ ወሲድና ኣለና ኣብዚ? ፕሉራል። So plural nouns always uses a plural verb. ኩሉ ግዜ ድርብ ስም እንድሕር ደኣ ሃልዩና ድርብ ግሲ ንወስድ ማለት እዩ። ግን ከዓ however, if the plural noun is preceded by the word of a pair of, then a singular verb is required. ኦኬ፣ ኩሉ ግዜ ናትና ፕሉራል ናውን ኢልና ንፅውዖ ዘለና እቲ ድርብ ስምና ብ a pair of ትብል ሓረግ እንተ ደኣ ተሰንዩ ሃልዩ ግን ኩሉ ግዜ ሲንጉላር ቨርብ ንወስድ ማለት እዩ። ሲንጉላር ቨርብ ንወስድ ማለት እዩ። ፔር ኦፍ ትብል ሓረግ እንድሕር ደኣ ተሰንዩ ሃልዩ ማለት እዩ። A pair of shoes። ሕጂ ናትና ናውን ብምንታይ ተሰንዩ ኣሎ? A pair of እትብል ሓረግ ማለት እዩ። ብፅምዲ ጫማ። Pair of shoes is quite expensive። ፅምዲ ጫማ ኩሉ ግዜ ክቡር እዩ ንብል ኣለና ማለት እዩ። ኦኬ፣ ከም ሳልሰይቲ ንወስዳ ኣብነት፣ if the noun is uncountable, then a singular verb should always follow it. For example, the poetry that he writes is very romantic. ኩሉ ግዜ ደይቁፀሩ ኣስማት ወይ እውን ክንቆፅሮም መዕቀኒ ዘይብሎም ኣስማት እንተ ደኣ ኮይኖም ኩሉ ግዜ ንፅል ግሲ ይወስዱ ማለት እዩ። The poetry፣ ፖትሪ ሕጂ ግጥሚ፣ ግጥሚ ሕጂ መቑፀሪ የብሉን። So that's why he writes is very romantic። መቁፀሪ ስለ ዘይብሉ እንታይ ወሲዱ ዘሎ? ሲንጉላር ቨርብ ወሲዱ ኣሎ ማለት እዩ። ኦኬ፣ ከም ራብዒቲ ንሪኣ፣ when a collective noun is referring to a single entity, it should use a singular verb. For example, the military is very strict. However, if it is being used to refer to an individual, then a plural verb should be used. For example, ኦኬ፣ ከም ሳልሰይቲ ወይ እውን ከም ኣብ መወዳእታ ንሪኣ፣ እኩባት ኣስማት ኩሉ ግዜ ንፅል ወይ እውን እኩባት ኣስማት ወይ እውን ንፅል ትካላት፣ ፋብሪካታት ክኸውን ይኽእል እዩ። ዝተፈላለዩ እኩባት ኣስማት ኩሉ ግዜ ንጽል ግሲ ይወስድ። ይኹን እምበር ንጽል ግሲ ኣስማት እንድሕር ደኣ ዝውክል ኮይኑ፣ ዘጠቓልል እንተ ደኣ ኮይኑ ድርብ ግሲ ይወስድ ማለት እዩ። ንኣብነት ኣለና፣ "The military is very strict" ንብል ኣለና። ሕጂ ኣብዚኣ እንታይ ኢና ኢልና? እኩባት ኣስማት። ኦኬ፣ እኩባት ኣስማት ኩሉ ግዜ ንምንታይ እዮም ሪፈር ዝገብሩ? ሲንግል ኤንቲቲ፣ ንሓደ ንጽል መለለይ ዘለዎ ማለት እዩ። ስለዚ እቲ ሚሊታሪ ብጣዕሚ ስትሪክት እዩ ወይ እውን ብጣዕሚ ሓያል እዩ ንብል ኣለና። ብዛዕባ ሚሊታሪ ንዛረብ ኣለና፣ ግን ከዓ ብዛዕባ ስትሪክትነቱ ከዓ ንዛረብ ኣለና ማለት እዩ። However, if it's being used to refer to an individual, then a plural verb should be used. ኩሉ ግዜ ብዛዕባ ፕሉራል ንዛረብ ተደኣ ሃሊና ግን ብዛዕባ ድርብ ግሲ ንወስድ ማለት እዩ። ብዛዕባ ንኣብነት ኣብዚኣ ኣብነት ክበኩም፣ ሶሪ፣ ኣብዚኣ ኣብነት ኣላትኒ። "The military are requesting a new members." ሕጂ እዚኣ ሚሊታሪ ኮሌክቲቭ ናውን እያ። ንመን እያ ፎሎው ትገብራ ደላ? ኒው ሜምበር። ሕጂ ኩሉ ግዜ እንታይ ኢና ክንብል ጸኒሕና? ንንጽል እንተ ደኣ ክንወስድ ኮይና ኩሉ ግዜ እኩባት ኣስማት ኩሉ ግዜ ኣብ ዝኾነ ድርብ እንታይ ዝበሃል ድርብ ግሲ ክንወስድ እንከለና ኩሉ ግዜ እቲ ኣስማትና ንጽል ክኸውን ኣለዎ፣ ስምና ንጽል ክኸውን ኣለዎ ማለት እዩ።